كمي تكونوا خبرة سمعتي أبناء حج زينا بريزيدنت صومال حسن الشيخ محمود أسمرا مؤتاو وقو إسرائيل حماسن متعتعو كينيا حالي بليون دولار كابتشانا ختلك أحم مخانان كمون توسختي زيلو مدات في الساميتات ويا قات أمتاد دحر زينا كنقروكم مخانا نحبر بأركة سمعتي مدبنا قصاز الزازم سانا خصنحون دعدبنا متان اواناو زينا أب اوان خبص حكم سابسكرايب تكبرو بخبري نزاخ خركم زحالف قدام حماس بسفنو هاندبتاوي متقعتي انصار اسرائيل كلتيم وغنات اب دماو وغاتيم الو زاغيد بخلتيم وغنا زورده ناي سلاماوያን سبات كسارا بوغن فلسطيماوي ويان 313 كون كله بوغن اسرائيل كا 350 كم زموتو يتقسالو ابز غزيزي توسختي عطوات فلسطيماوያን ناب مريد دبواو اسرائيل كتما ماغان كم زاتو معكنا زينا اسرائيل غليصن ኣብቲ ቦታ ከዓ ኣዝዩ ፅዕፁ ውግእ ይካየድ ምህላው ተገሊፁ ኣብዚ ውግእ ሰራዊት እስራኤል ብታንክታት ዝተሓገዘ መጥቃዕቲ ይገብር ምህላው ተፈሊጡ ሓማስ ብወገኑ ናብ መሬት እስራኤል ሮኬታት ብምውንጫፍ ይቕፅል ምህላው ተፈሊጡ ኣሎ ሓማስ ብዙሓት እስራኤላውያን ጅሆ ሒዙ ከም ዘሎ ብተደጋሚ ይገልፅ ኣሎ ነቶም ጅሆ ዝሓዞም ከዓ ኣብ ውሽጢ መጥቃዛ ኣብ ዝተፈላለዩ ቦታታት ፋሕ ኣቢልዎም ሒዝዎም ከም ዘሎ ሰበስልጣን ሓማስ ገሊፆም እዚ ዝኾነሉ ከዓ ብእስራኤል ኣብ ውሽጢ ቃዛ ክግበር ንዝኽእል ስርሒታት ንምዕንቃፍ ክኾን ከም ዝኽእል ተንተንቲ ፖለቲካ ናይቲ ከባቢ ግምቶም ይህቡ ኣለዉ ሎሚ ሓደ ሮበርት ራይኖልድስ ዝተባሃለ ጋዜጠኛ ካብ ደቡባዊ እስራኤል ንኣልጀዚራ ካብ ካልኦት ሰሚዐ ኢሉ ኣብ ዘመሓላለፎ ፀብፃብ ወታደራት እስራኤል ንሓንቲ ኣቐዲማ ካብ ሰፈራ እስራኤል ብዕጡዋት ሓማስ ተወሲዳ ዝነበረት መኪና ድሕሪ ምክትታል ደው ከም ዘበሏን ኣብቲ ስርሒት ናይ ተኽሲ ምልዋጥ ከም ዝነበረን ከም ሳዕቤኑ ከዓ 11 ሰላማውያን እስራኤላውያን ወታደራትን ሞይቶም ክኾኑ ከም ዝኽእሉ ጠቂሱ እንተኾነ ብወገን ዕጡቃት ሓማስ ዝወረደ ሰብኣዊ ክሳራ ኣይፀብፀበን ብካልእ ወገን ናይ ዝረፅሚ ሰራዊት እስራኤልን ሕዝቤላህን ናይ ሮኬት ተኽሲ ይለዋወጡ ብምህላዎም ተፈሊጡ ኣሎ ነቲ ተኽሲ ሕዝቤላህ 3 ዕላማታት እስራኤል ዕላማ ብምግባር እዩ ጀሚርዎ ሰራዊት እስራኤል ብወገኑ ሕዝቤላህን ዕላማታት ሃገሩ ከምኡውን ሸዓኣብ ዝተባሃለ ናይ ሕርሻ ቦታ ዕላማ ብምግባሩ ብፃዕቂ መጥቃዕቲ ከቢድ ብረት ናብ ደቡባዊ ሊባኖስ ይገብር ምህላው ኣፍሊጡ ኣሎ ሰራዊት እስራኤል ኣብ ከባቢ ሓፁር ጋዛ ተጣይሶም ንዝነበሩ ዜጋታቱ ኣብ ውሽጢ 24 ሰዓት ከግዕዞም ምዃኑ ኣፍሊጡ ኣሎ ምስ ዝውግእ ብዝተተሓሓዘ ክልተ ታይላንዳውያን ኣብቲ ዝካየድ ዘሎ ግጭት ከም ዝሞቱ ክግለፅ ከሎ 11 ድማ ተጨውዮም ክኾኑ ከም ዝኽእሉ ሰበስልጣን ታይላንድ ሓቢሮም ኣለዉ ብተወሳኺ እውን ሎሚ ክልተ እስራኤላውያን ሓደ ግብፃዊን ኣብ ኣሌክሳንደራ ግብፂ ብፖሊስ ከም ዝተቐተሉ ተገሊፁ ኣሎ እዚ ፍፃሜ እዚ ምስቲ ኣብ መንጎ ሓማስ እስራኤል ዝግበር ዘሎ ረፅሚ ዝተተሓሓዘ ምዃኑ ዘይምዃኑን ገና ዝተፈልጠ ነገር የለን ንመንግስቲ ግብፂ ግን ኣሻቒልዎ ከም ዘሎ ዝሕበር ዘሎ እዚ ከምዚ ኢሉ ከሎ ሰራዊት እስራኤል ሎሚ ኣቐድም ኣቢሉ ኣብ ዘውፅኦ መግለፂ ብጀካቶም ትማሊ ዝተገልፁ ሞት ናይ 26 እስራኤላውያን ወታደራት 18 ተወሰኽቲ እስራኤላውያን ወታደራት ከም ዝተቐትሉን ድሮውን ንስድራ ቤቶም ከም ዝሓበሩን ጠቂሱ እስራኤል መጥቃዕቲ ኣየር ኣብ ወሽመጥ ቃዛ ከም ጀመረትን ብዙሓት ህንፃታትን መሳጊድን ከም ዘዕነው ተፈሊጡ ኣሎ ከምኡውን እቶም ተቐማጦ ቃዛ እስራኤል ናይ ኣጋር ሰራዊት መጥቃዕቲ ክትፍፅም ትኽእል እያ ብምባል ተሸቒሎም ከም ዘለዉ ይሕበር ኣሎ ፕረዚደንት ናታንያሁ ንወሽመጥ ቃዛ ሰብ ኣብ ዘይነብረላ ዓዲ ክንቅይራና ኢሉ ከም ዝፈከረ ዝዝከር እዩ ፕረዚደንት ሶማልያ ሓሰን ሼክ ማሕሙድ ሎሚ ፍርቂ መዓልቲ ኣስመራ ምእታው ቴሌቭዥን ኤርትራ ኣብ ናይ ፍርቂ መዓልቲ ፈነውኣ ገሊፃ እቲ ፕረዚደንት ኣስመራ ኣብ ዝኣተወሉ ፕረዚደንት ኢሳያስን ካልኦት ሰበስልጣን መንግስቲ ኤርትራ ከም ዝተቐበሎ እዩ ተገሊፁ እቲ ነዚ ምብፃሕ ኣመልኪቱ ዝወፀ ዜና ዝርዝር ዕላማ ናይዚ ምብፃሕ ዝገለፆ ነገር የለን ፕረዚደንት ማሕሙድ ስልጣን ካብ ዝሕዝ ምስ ኣብ ከባቢኡ ዘለዋ ሃገራት ጥቡቕ ዝምድና ምግባር ከም ቀንዲ ናይ ወፃኢ ጉዳይ ፖሊሲ ገይሩ ይሰርሕ ምህላው እዩ ብተንተንቲ ፖለቲካ ናይዚ ከባቢ ዝግለፅ ፕረዚደንት ሶማልያ ሕጂ ንሳልሳይ ግዜ እዩ ናብ ኤርትራ ወግዓዊ ምብፃሕ ዝገብር ዘሎ ፕረዚደንት ሓሰን ቀዳማይ ወግዓዊ ምብፃሕ ኣብ ኤርትራ ሓምለ 2022 ክገብር ከሎ ቀፂሉ ኣብ ሕዳር 2022 ካልኣይ ወግዓዊ ምብፃሕ ምግባሩ ይዝከር ምዝ ዝተተሓዘ ፕረዚደንት ክልል ኦሮሚያ ኣቶ ሽመልስ ኣብዲሳ ኣብ ናይ ኢሬቻ በዓል ንህዝቢ ኣብ ዝገበሮ መደረ ኣዘራርባ ኣርእሲ ከም ዘለዓለ ተፈሊጡ እሱ ኣብ መግለፂኡ ኤሬቻ
ኣብ ፊንፊነ ጥራይ ዘይኮነስ ኣብ ህንዳዊ ውቅያኖስን ኣብ ቀይሕ ባህርን ከነብዕሎ ኢና ብምባሉ ተኸቲሉ ኣተኩሮ ናይ ኣፍ ደገ ባሕሪ ናይ ምርካብ ባህጊ ናብ ህንዳዊ ውቅያኖስ እውን ኣብ ግሚ ዘእተወ ምዃኑ እዩ ዝእምት። ኣብ ህንዳዊ ውቅያኖስ ኣብ ኣፍ ደገ ባሕሪ ካብ ዘለዎን ሃገራት ናይ ቀረባ ርሕቐት ምስ ኢትዮጵያ ዘላ ሶማልያ ምዃና እዩ ዝፍለጥ። ወደብ ዓሰብ ካብ ኣዲስ ኣበባ 884 ኪሎ ሜትር ርሕቐት ክትህሉ ከላ ወደብ በርበራ ከዓ ናይ ሶማልያ 950 ኪሎ ሜትር ርሕቐት ትርከብ። ከምኡውን ወደባዊት ከተማ በርበራ ካብ ኢትዮጵያዊት ከተማ ጅግጅጋ 316 ኪሎ ሜትር ርሕቐት እያ ዘላ። መንግስቲ ኬንያ ካብ መንግስቲ ቻይና ናይ $1 ቢልዮን ልቓሕ ክሓትት ምዃኑ ተገሊጹ። ፕረዚደንት ሩቶ ኣብዚ መጨረሻ እዚ ወርሒ ናብ ቻይና ምብፃሕ ብምግባር ነዚ ከሳልጥ ከም ዝኽእል ሮይተርስ ሓቢሩ። እዚ እንተደኣ ተፈፂሙ ከዓ መንግስቲ ሩቶ ኣብ ናይ ልቓሕ ፖሊሲ ዓብ ለውጢ ገይሩ ከም ዘሎ እዮም ፖለቲከኛታት እታ ሃገር ዝገልጹ ዘለዉ። ምክንያቱ ኣብቲ ጎስጓስ ናይ ምርጫ ፕረዚደንት ሩቶ ኣብቲ ሽዑ ተቃዋሚ ዝነበረ ነቲ ሽዑ ፕረዚደንት ዝነበረ እሁሩ ኬንያታ ናይ ልቓሕ ፖሊሲኡ ይነቕፎ ከም ዝነበረ እዩ ዝግለጽ። መዓላ ናይቲ ልቓሕ ከዓ ነቶም ናይ ጽርግያ ፕሮጀክትታት ብምኽንያት ሕፅረት ባጀት ተቋሪፆም ዘለዉ ኣብ መፈፀምቶም ንምብፃሕ እዩ ክውዕል። ኣብ ኬንያ ብዙሓት ናይ ህንፃ ኩባንያታት ክፍሊት ኣብ እዋኑ ክረኽቡ ብዘይምኽኣሎም ስራሓቶም ደው ኣቢሎም ከም ዘለዉ እዩ ዝፍለጥ። መንግስቲ ኬንያ ነቶም ድሮ ካብ መንግስቲ ቻይና ተዓዲቦም ዘሎ ናይ ክፍሊት ምምላስ ግዜ ምንዋሕ ክግበረሉ ክሓትት ምዃኑ ተፈሊጡ ኣሎ። ኣብዚ ግዜ እዚ ፍርቂ ኣታዊ ናይ መንግስቲ ኬንያ ንግዚኦም ዝኣኸሉ ልቕሓት መኽፈሊ ከም ዝውዕል ከም ሳዕቤኑ ከዓ ናይ ምግዛእ ዓቕሚ ሽሊንግ ኬንያ በቢግዚኡ ይደክም ምህላው እዩ ዝፍለጥ። ነዚ ፀገም ንምፍታሕ ሓጋዚ ክኸውን ይኽእል እዩ ዝበሎ ፕረዚደንት ሩቶ ትካላት መንግስቲ ወፃኢታትን ብ10 ሚእታዊት ከጉድላ ኣዚዙ ኣሎ። ኬንያ ኣብ ዝሓለፈ መያዛ ዝወፀ ፀብፃብ መሰረት ክሳብ $35.8 ቢልዮን ናይ ወፃኢ ዕዳ ከም ዘለዋ እዩ ዝፍለጥ። ክቡራት ሰማዕቲ ካብዚ ቀፂልና ክልተ ፍልይ ዝበላ ዜና ክነቕርብ ኢና። ኣብ ዓለምና እታ ዝዓበየት ደርሆ መበል 21 ዓመት ኣብዒላ። ፒናት ዝስማ ኣብ ዓለምና ብዕድመ ዝዓበየት ደርሆ ኣብ ዝሓለፈ ጉንበት መበል 21 ዓመታ ከም ዘብዓለት ተሓቢሩ። ኣብ ከተማ ማችጋን ሕቡራት መንግስታት ኣሜሪካ ትነብር ወናኒት እዛ ደርሆ ዝኾነት ሚስ ዳርዊን ንድሕሪት 21 ዓመት ተመሊሳ ብዛዕባ ፒናት ክትንጫጫሕ ከላ ዝነበረ ኩነታት ብከምዚ ዝስዕብ ትገልፆ። ካብቶም ብዙሓት ሓቂፎም መዓልትን ኣኺሉ ዝንጫጫሓ ዝነበራ ሓንቲ እንቋቑሖ በታ ኣደ ተነፂጋ ንበይና ምስ ረኣኹ እዚኣ ዝተበላሸወት ክትከውን ኣለዋ ኢለ ኣልዕል እንተበልኳ ቁሩብ ናይ ምንቕናቕ ስምዒት ኣብ ኢደይ ተሰሚዕኒ ትብል። ብድሕሪኡ ዳርዊን ባዕላ ከም ዝቐረፈታን ኣብ ውሽጣ ከዓ ሂወት ዘሎ ጥዒት ጫቒት ከም ዝረኣያትን ትገልጽ። እንተኾነ ምስ ብፀታ እንተሓወስክዋ እታ ኣደ ስለ ዝነፀገታ ምስኣ እኹል ሙቆት ምግቢ እንዳሃበት ከም ዘዕበየታ እያ ትገልጽ። ፒናት ንጉሆ ብሉቤሪ ምስ ርግኦ ከም ትቆርስ እንተዘይቀረበላ ከዓ ድምፃ ከም ተስምዕ ዳርዊን ሓቢራ። ፒናት ኣብ መዝገብ ክብረ ወሰን ሰፊራ ትርከብ። ብማእኸላይ ገምጋም ዕድመ ደርሆ ካብ 5-8 ዓመት ምዃኑ እዩ ዝፍለጥ። ሳላ ሳሬት ሎተሪ ዝተዓወተት ሰበይቲ ጓል 70 ዓመት ዝኾነት እንግሊዛዊት ዶሪስ ዝስማ ሰበይቲ ኩሉ ግዜ ቀዳም ሎተሪ ናይ ምቑራፅ ልምዲ እዩ ዘለዋ። እንተኾነ ሓደ ግዜ ሓሙስ መዓልቲ ኣብ ክሽናኣ ከላ ኣብ ኢዳ ለመም ክብል ስለተሰማዓ ርኢ እንተበለት ሳሬት። እታ ሳሬት ከዓ ብልምዲ ፀዋዒት ገንዘብ ካብ ዝበሃላ ዓሌት ሳሬት እያ ዝነበረት። እንተኾነ ዶሪስ ብዙሕ ከይተገደሰት ብኢዳ ፀጋ ኣቢላ ደርበየታ። ዶሪስ ድሕሪ ቁሩብ እዋን ናብ ገበላ ቤታ ውፅእ እንተበለት ሓንቲ ተመሳሳሊት ሳሬት ረኣያት። ዶሪስ ብሓደ ግዜ ክልተ ፅቡቕ ፋል ዘለዎን ሳሬት ካብ ረኣኹስ መን ይፈልጥ ሎሚ ሎተሪ ዘይገዝእ ኢላ ዓደገት። ንፅባሒቲ ከዓ ኣብ ኢሜይላ $7 ሚልዮን ምዕዋታ ዘበስር መልእኽቲ ተቐበለት። በዚ መሰረት ዶሪስ 10,000 ፓውንድ ወርሓዊ እናተኸፍለት ንዝመፅእ 30 ዓመታት ክትቅፅል ምዃና ተፈሊጡ ኣሎ። ዘኸበርኩም ሰማዕቲ መደብና ብምክታልኩም ብልቢ እናመስገና መታን እዋናዊ ዜና ኣብ እዋኑ ክበፅሓኩም ሳብስክራይብ ንክትገብሩ ብክብሪ ነዘኻኽረኩም። ንሕጂ ዝበልናዮ ትሕዝቶ ዜና ኣብዚ ንዛዝም ኣብ ስዕብ ፈነወ ክሳብ ንራኸብ ሰሰናይ ንምነ ኢልኩም